ፍረዝጊ ዝበሃል ተጋዳላይ። ንገሊኦም እኳ ኣዕሊለዮም ነይረ። ብዝኾነ ግን ኣይጽላእን እዩ። ፍረዝጊ ዝበሃል ሃንደሳ እዩ ሳጉኡ። ልክዕ ጻዕዳ እዩ ዝመስል፣ ነዘን ራሻ እዩ ዝመስል፣ ኣፍንጭኡ ትርር ኢሉ እዩ። ሕብሩ ብጫ እዩ። ጻዕዳ ኩፌት ኣብዚኣ ገይሩ። ሓንቲ ዓይኑ ከም ጸቒጥዋ እዩ ዝዛረበካ። ቀጠልያ ኮርታ ካምቻ፣ ቆጠላ ቁምጣ፣ ብጫ ጋምባለ፣ ጻዕዳ እዩ ሕጂ እቲ ብነብሱ፣ ከምኡ ብጫ ሰብ ርእየ ኣይፈልጥን። ሕጂ ብቲ ሩባ ጸኒሕኒ፣ ብቲ ማይ ማኦ ዝበሃል ኣሎ፣ መንጎ ታባ እንዳ ዱባለን ቀያሕ ታባን እቲ ማይ ማኦ ዝበሃል ሩባ እዩ። ኣብቲ ማይ ማኦ ኮፍ ኢሉ ጸኒሕኒ። ሕጂ ኣነ ገሪምኒ እዩ፣ ርእየ ኣይፈልጥን እየ ኣነ ኣጋጣሚ። ምስታ ቦጦሎኒ 75 ትበሃል ናብ 58 ዝኣተወት ነይራ። ናይ በዓል በገ፣ ናይ በዓል ሸያቦ ዝነበረት። ምስኣ እዩ ናባና መጺኡ። ኣጋጣሚ ምስቲ ውግእ ከኣ ኣይንራኸብን ኢና ነርና። እተን ናይታ ቦጦሎኒ ሓይልታት ምስታ 31 ሓይሊ ናይ ፖሊስ፣ ናይ ኣማኑኤል ፖሊስ እዩ ነይሩ እሱ። ሕጂ እዚ ኣብኡ ጸኒሐ፣ "ኤዛ ማንጆስ ከመይ ኣለኻ?" ገለ ብለኒ፣ ቤላ ገለ ብሎ፣ ኣነ ጀሪካን ማይ ይመልእ ነይረ። "ቧ፣ ኣይትፈልጠናን ኢኻ" ገለ ብለኒ። ኣዘራርብኡ ከምዛ ዝብለካ እዩ። "ኣይትፈልጠኒ ኢኻ?" "ቧ፣ እንደ ኣነስ ርእየካ ኣይፈልጥን እየ" ገለ ምዳት። "ኖባሞይ ኣብቲ ማይማኦ ባህሊ ጌርኩም ናይ ሓይሊ መጽየ ነይረ፣ ውርየጋ ኣኺፍኩምና ኢኹም፣ ክራር ገለ መለታት ከማን ጽቡቕ ዘሪእኩም ገለ ምስ በዓል ዳሽም ገለ መለ" ይብለኒ። "እዋ፣ ጽቡቕ ኣለኻ" ገለ መታት ብሎ። ፍረዝጊ በሃል ሃንደሳ እዩ ሳጓይ። ይትፈልጠኒ ገለ። "ከመይ እሞ ድፋዕ ከ ይረኣየኩም ድዩ ጸላኢ?" ገለ ምታት ይብለኒ። ክላ ብዙሕ ኣይረኣየንን ገለ ምታት ይብሎ። "ኣብዚኣ ቦታኹም ቀጻሊ ኢኹም ትኩሱ፣ እንታይ ይረኣየኩም ድዮም?" ገለ ምታት ይብሎ። ንስኻ ኢኻ ትሓቶ ዘለኻ። ተኹሲ ኣሎ ቀጻሊ። ኣብቲኣ ቦታ ሕጂ ሙሉእ መዓልቲ ቶክ ክትብል እያ ትውዕል ኣብታ ታባ ብልሓት ትበሃል ቦታ። ታባ ብልሓት ማለት እዛ እንዳ ዱባለ ኢሎም ዝዛረቡላ እያ። ታባ ብልሓት ኢና ንብላ። ካብኣ ናብቲ እንዳ ተኣማመን ትበሃል ቦታ ናይ ጸላኢ ኣላ፣ ሙሉእ መዓልቲ እያ ተኹሲ ትውዕል። ኣነ እንዲኡ ዘሎ ብሬን ሒዘ ገለ ምታት ብለኒ። ኣይዋ፣ እሞ እንታይ ኢኻ ትርኢ ዲኻ? ሙሉእ መዓልቲ ተኹሲ ኢኹም ትትኩሱ ገለ ብሎ። ገርመካ ይብለካ። ተኹሲ ጥራይ ኣይኮነን። ምኽንያቱ ትማሊ ሕጂ ዋርድያ መጺኣ፣ ነታ ዋርድያ ነታ መስኮት ከይዓጸወታ ከላ ዘብጣ ኣለኹ ብለኒ። ተጠቕለል ኢልካ። ብድሕሪኡ እታ ሓንቲ ትመጽእ። ጠቕልል ኣብኡ ከላ። ሳልሰይቲ ርእየኒ ኢላ ሕቖኣ ድንን ኢላ ሕቖኣ ሰይራ ክትኣቱ ሕቖኣ ሰብራ ኣለኹ ኮፍ ኢላ። ኦይ፣ በል ክንከይድ ሕራይ ገለ ምታት ትብል። ማለትሲ ከምኡ ዝብል ተጋዳላይ የለን። ናይዚ ሕጂ ክስታይ ገርሃኒ፣ ተሪራ። ተሪራ፣ እወ። ሕጂ ከላ ከይደ ኢለ ማይ ጀሪካን ተሰኪመ ከይድ ንገዛ። ሕጂ ብቲ ጋንታና ከይደ የዕልል። ኣንታ ከምዚ ኢሉ ናይ እንዳ 31 ከምዚ ረኺበ፣ ኣብቲ ሩባስ ከምዚ ከምዚ ዝብል። ሕጂ ሓደ ነይሩ ካብቶም እንዳ 75 ናባና ዝመጸ ዝፈልጦ ምስኡ ዝነበረ። ዘረባ ጥራይ ኣይኮነን፣ ከምኡ ድዋጋእ ሰብኣይ የለን ይብለኒ። እወ፣ ከምዚ ከምዚ እንዲ ኢሉኒ ገለ እዛ ትብሎ። በዚኣ ፈልጦ ማለት ተፋሊጥና ኢና። ብድሕሪኡ ረኽቦ ዓርከይ ነይሩ ገለ ገለ። ብድሕሪኡ ግደፎ ዋላ ተሰነይ ወይባ ሒዝዎ ንመጀመርያ ካብ ውግእ ተሪፉ ተሰነይ ኣይኣተወን። ተሰነይ ክንሃርማ ወርሒ 1 ዕለት 15 ሰዓት 3:30 ኢና ኣቲና ንተሰነይ። 84። ንሱ ይኣተወን ነይሩ። ሕጂ ብቲ ናይ መንሽሙ ጸኒሑ ኣብቲ ሳዋ ምስ ረአየኒ፣ ዘይሎሚ ካብ ኲናት ዘይተረፍኩ ሳእኒ ክዳውንቲ ክስእን፣ ደሓን ገለ መለ ይብል ኣብቲ እምኒ ኮይኑ። እንታይ ስኢንካ? ከምዚ፣ ችድ! እንታይ ክስእን ባዕለይ ደይ የምጻልካ ኢለ ከይደ ካብቲ ከውሒ ነይሩ እቲ ገዛና። ጃኬቱ፣ ክዳኑ፣ ገለ መለ ኣብ ቦስቶ የምጻሉ። ምሳይ ጽቡቕ ዝምድና ስለ ዝነበሮ ዓርከይ። ባይ ዘ ወይ ሕጂ እዛ ኩነታት ናቱ ናይዛ ናይ ናቕፋ ክመልሰካ። ናቕፋ ሓንቲ ጓል ለምለም ዝብልዋ ተጋዳሊት ነይራ። በቲ ካብቲ ታባ ብልሓት ንታሕቲ ሓደ ኣምሓራይ ኢዱ ክህብ ይመጽእ ብቕድሚ ድፋዕ። ንሳ ኸኣ እጀ ለመስጠት ነው ገለ ገለ እንዳበለ ከሎ ብኢድ ወሊዓ ትገድፎ፣ ኣብዚኣ ትሃርሞ። ነዚ ኣቲ ኢደይ ዝህብ ዘሎ ገለ ገለ ኢሎማ ጠጠው ኢሎም መጺኡ እቲ ኣምሓራይ ኢዱ። መጺኡ ናይ ኢዱ ይሓተተን እቲ ኣምሓራይ። ገብረ ኣበይ ኣሎ ይብል። ገብረ ኣበይ ኣሎ? ገብረ ኣበይ ኣሎ? ገብረ ዝብሎ ዘሎ ሕጂ ንፍረዝጊ እዮም፣ ንሃንደሳ። ንሃንደሳ፣ እወ። ቧ፣ ፍረዝጊ ሃንደሳ ኸዓ ሆየ፣ ሽዑ ገለ ገለ ክገብር ከኣኒ፣ እዚ እግሩ ተባሪዕዎ ናይ ሓሸዋ ከይዱ ንጻብራ ሕክምና ነይሩ። እዚ ኢድካ ክትሕከሞ ንጻብራ ሕክምና ክትከይድ ኢኻ እሞ፣ ኣብኡ ሕተቶም፣ ፍረዝጊ ኢልካ ከዓ ሕተቶም፣ ሃንደሳ ኢልካ ፀዋዕ ኢሎም። ከይዱ ናቕፋ ንፃብራ ምስ ከደ ኣብ ፃብራ ሓትት። እቲ ምግብና ነይሩ ንዑ ፀዊዖሞ። ኢላ ነጊርኩም ዶ እቲ ሓቂ? ሓደ ኣምሓራይ ኣብኡ ክስታይ ገብሮም ኣሎ እሞ ፅውዑኻ ኣለዉ፣ ኣብኡ ፅበዩኻ ኣለዉ ገለ ኢሉ። ነጊርኩም ዶ እንዳበለ መፂኡ። እዚ እዩ ዝብል ንሱ ከዓ፣ ይንሰኒ እዩ እቲ። ሕጂ ይሄ ነው ጥራይ ኢሉ እቲ ኣምሓራይ ከምዚኣ ኢሉ እዩ ዝሪኦ። ገብረ ይሄ ነው። እንዴት ነው በሎ። 35ኛ ክፍለ እዚ ሆስፒታል ኣስመራ ብትሄድ ዓይኑ የተመታ ወታደር፣ ኣገጭ የተመታ ወታደር ማን ነው ብትሎ፣ ገብሬ፣ ገብሬ፣ ኣዲስ ኣበባ ጥቁር ኣንበሳ ገብሬ። ይህ ሰው እኮ በቃ ከምዚ ኢሉ ይሪኦ ገርሞ። ከምኡ እዩ በቃ እቲ ጉዳይ ከይደ ኣለዎ ዳ ኢልዎም ገዲፎም ናብቲ ክስታይ ከይድ ማለት እዩ ሃንደሳ። ሕጂ ናይ ሃንደሳ ኣነ ዝገርመኒ ነገር ንሱ እዩ። እዚ ብረታት ኩሉ እዩ ዝፈልጦ። ኣርፒጂ መሬት መሬት እዩ ዝትኩሶ። እቲ ገዛውቲ ናይ እምበሃራ መሬት እዩ ነይሩ። ብሬን ሕዝ በዚ በዚ ክላሽን ኣዝዩ ተዋጋኣይ ፍሉይ ፍጥረት እዩ። ብኸምዚ ኣነ ናቱ በዛ ዝፈልጦ ድሕሪ ሰላሕታ ኢና ንፋለጥ ዘለና ማለት ድሕሪ ሻድሻይ ወራር። ኣብ ሓንቲ ጋዜጣ ኣብቲ ቶታል ኮፍ ኢለ እንዳንበብኩ ሓደ መዓልቲ ድሕሪ ናጽነት። ድሕሪ ናጽነት እወ። ኣብ ገለ ውግእ ገይሮም በዚ ናይ ዓደ ብዑር ከባቢ ውግእ ውዒሎም ሲ ኣብዚ ምሽ ናይ ሓርበኛ ትብል ነይራ ክስታይ። እወ፣ እወ። እንታይ እዩ እዚ? እዚ ተራእኹስ እቲ ጨጉሪ ስጋብ ዝእቱ እዩ ነይሩ። ንእሽተይ ቆልዓ ከሎ እያ እታ ስእሊ። እወ። ኣታ እዚ ደኣ እሞ ናይ ቀደም እዩ እዚ ጅግንነት ደኣ መኣስ ምሳና ጥራይ ምስ ኮነ ኮይኑ። ዋላ ኣብቲ ሰላሕታ ዝከረኒ ሓደ ግዜ ነቲ ናይ ጸላኢ ብምሉኡ ፈንጂ ተሰኪሞ ኩላታ በጠሉና ትርእዮ ኣላ። ሕጂ ኣብ ዝኾነ ቦታ ዘለዉ ዝክርዎ እዮም። ተሰኪሙ እዩ ምጽእዎን። ኣንታ ሃንደሳ ካበይ ወጺኻዮ? ሽዑ ስፋፍ ነይሩ ምሳና፣ ዕመር ስፋፍ፣ እቲ መራሕ በጠሎን። ኣብቲ መንቀራቕሮ ከም ዘይረኽቦ እስኪ እትዎ ኢሉ። ከመይ ኢልና ክንስከሞ? ኣብ መገዳ ኢና ውግእ ሓዲርና። እንደገና መገዳ ሕማቕ እዩ። ካብ መገዳ ተመሊስካ ንድሕሪት እዩ ክንወጽእ ከነዝልቕ ዘለና፣ መለብሶ ስለ ዘይተታሕዘ። ንሱ ኸዓ ነጸላ ሙሉእ ኣምጺኡ ኣብቲ መንቀራቕሮ ፓሙስቱ ዝበሃል ኣሎ፣ ከክንዲ ዝኾን ፈንጂ። ብምሉእ እቲ ናይ ጸላእ ቦንቂሩ ውጽእዎ ነው። ኣብኡ ተኺልዎ። ሕጂ ነዚኢታት እንዳዘከርኩ ከለኹስ ኣብቲ ጋዜጣ ርኢ ተበልኮስ ከምዚ ኢሉ ምስ ከደ ስድርኡ መጺኦም ክሓቱናስ ምስ ጸላእ እንዲ ደኣ ከይዱ ንሱ ደድሕሪተን ዝሃደማ ምስአን ከይዱ ኣሎ ሳልሳይ ርእሱ ድዩ ገለ ሙሉእ መዓልቲ ኣብኡ ብጅግንነት እዩ ክዋጋእ ውዒሉ። ምግዳፍ ኣብይወን እኒ ከይዱ ኣሎ ገለ ተጸበይዎ መጽእ ኸውን ኢልና እዮም ስድርኡ ምሸት መጺኦም ረኺቦምዎ ገለ ምልታት ኢሎምስ ኣብኡ ተጻሒፉ እቲ ናይ ማህደር ጀጋኑ ርእየ። ስለዚ ናይ ብሓቂ ተገርመኒ ዕላል እያ እዚኣ። ግርም፣ ጽቡቕ። ባራኪዮ እሞ ዕላልና ነዊሕ ዕሊልና ኢና ክንዛዝም። ኣብ መወዳእታ መደምደምታ ግበረልና። ምናልባት ተሕልፎ መልእኽቲ እንተ ኣለካ፣ ተመስግኖ ወይ እንተለካ ንሰዓብትኻ ዕድል ክበካ። ኣነ ንመን እየ እንታይ እየ ዝብል መስለካ? ኣነ ንሓደን ከመስግን ኣይክእልን እየ። እዋ። ልዕሊ ዝኾነ ግን ኣብ ኩሉ ኩርናዕ ኮይኑ ነዚ መደባትና ዝከታተል ሰብ ንዓና ዝጽበ ብዙሕ ጸግዒ ወይ ቲፎዞ ኣጥሪና ኢና ኣብቲ ስራሕ እዚ። እዋ። ኣብ ስደት ዘለዉ ይኹኑ፣ ኣብ ሰራዊት ዘለዉ፣ ኣብ ቁሸታት ይኹኑ፣ ኣብ ዓድታት፣ ኣብ ፈቐድኡ ዘሎ ኤርትራዊ ናይ ብሓቂ ኣነ ዝህበኒ ክብሪ ብዙሕ ነገር ስለ ዝርኢ ኣብ ዝኸድኩዎ ቦታ ከየመስገንኩዎ ክሓልፍ